سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي سبورتا حبرتات حيزنا لكم قريبنا لنا نمكتتا لكم بخبر نعدم بدوتات أمانيل عتي ميكائيل مسفن أسي أب كلب مبرات هايل أديس أبا إثيوبيا كمين برم أبتو وانتي أمانيل ياسو أبتت صباح بزر يوزنبر لوتي كتمت أب عين ونكأتو كم زخلن انتوخنا متصنبار ناب كلب مبرات هايل ناب جزء رسو بدوتات حيزو يمتيوم أب زيت فلطو هاجر مزيت فلطو بهلن كمون قوانقوام مزيت فلطو مسابات نايلم مد عقمن جزين كوتاس كل نجرات تدماميروم اتزنبر كونتات كبدهم جميروم بفلاي دما اتاغانتا مالت كلب مبرات هايل اب معالتي كلت غزي لممد سلتغبر سنبرت مسزنبروم ناي لممد غزين عقمن اب إرترا ازيو استفلي بمنبارو كابتي ازيو زخبرم كونتات ينيروم انتونا زون كم باري أمانيل مس كونتات غزين سلز السحل نتي كونتات اب ربحو بمغيار لممدوم بقبو ابز جمرو لوانون انتونا كال بدهو شجرن متيوم زدما بزعبا كفليت ويون دموز نزملكت بتتصاوتي كلبات مبرات هايل معزمزام كر جميروم زدما توسخي تصغطي أمانيل عتين ميكائيل أسين كمون نتا كلب تصغطي فتير اللام معزمزام تتصاوتي مبرات هايل أديس أبابام زدما نحنا نبارات كنسنا ازيوم حجي كاب أسمرا زموت إيرتراين تتصاوتي كما يجيروم لعلينا يخفل مبال نتا غانتا تصغطي قبر اللام كلب مبرات هايل نتي قداي بمرأي أخيبا بمقبر بتوم تتصاوتي زنبرو معزمزام نمهدان نأمانيل ياسون عتين ميكائيل مسفنن أسين نأسمرا كتملسوم تقديدام سلازي ناي مجمريا ناي إثيوبيا تمكرو كاب إثيوبياوي كلب مبرات هايل ازي مسل مملاس ناب إرتران متصنبار غانتا تشيبولينين دحري مسغار بدهوتات اب إثيوبيا ناب هاجروم دحر مملاسوم أمانيل ياسو عتي ناب غانتا تشيبوليني كتصنبرن كلهم ميكائيل مسفن أسي دما ناب غانتا إلكتريك إلبا تتصنبيروم دحر متصنبار غانتا تشيبوليني أمانيل ياسو بقعاتو زرائيلون زتمسكرولن وادنيرون تبلنا مقنان يكونن غانتا تشيبوليني أزيو عود عمت زحلفتلو مالت شامبيونا كلبات أسمرا شحنت شعاتميتن سمرين شوعاتن زغونتلو وانينيروم عتي دما غانتا تشيبوليني شامبيونا ناي كلبات أسمرا شحنت شعاتميتن سمرين شوعاتن كمون وانشا أوري كام حلافن نخت عتر صوتا زتقلسن عبي أسوات صوو أبركتو كم زنبروم عبت اوان زنبرو متصاوتون دقفتون تعذبتن زمسكرو حكيوم عمت شحنت شعاتميتن سمرين شوعاتن دما أمانيل ياسو عتي غانتا تشيبوليني عوتي عمت يعني رام انتبلنا كل سب زسما معلو ينيروم وردر كلبات اب إثيوبيا بدرجة كفل هاجر ابت اوان بناي جزاتي اتصواوعم إرترا كم كفل هاجر إرترا كم سكالوت نا إثيوبيا كفل هاجراتن ناي كلبات صوتاتات يكاد منباروم ناي شحنت شعاتميتن سماني شوعاتن شامبيونا كلبات إرترا زغونت غانتا تشيبوليني كالئيت زوتت غانتا إلكتريك مالت إلبام نإرترا وكيلن مستي ابت اوان كاب حررجي شوان أديس أبان زمتا كلبات زتقبر وردر إثيوبيا تساتفالو اواني نيروم أبزي كي تتقسى كحلف زي قبقوم عتي كم أتقعي يتصاوت كم زنبر يذكر أبزي وان زنبار يو أب مسمر مكل خال زتصاوت زنبر ميكائيل السبحي بزيقات أمو مهاسيتي كاب تصوت أسلزت عليم أبتو وانتي أسلت أني تشيبوليني زنبر برهان رزنم نأمانيل ياسو أب مسمر مكل خال كتصاوت زازيبوام أمانيل دما بأسلت أني بزستوهب ممرحي مسرت كلتا لممد طرح بمقبر أم مسمر مكلخل نمجمر عجزي بقوامنت كتصاوت كمز جمرم ببقعت كتصاوت كمز خالن عقمو زمس كرلو اوان كمز نبرن متصاوتو يزنتولم وردر شامبيونا كلبات إثيوبيا أب أديس أبابا كما يمثل نبرم كمتي أب لعل زتغسكو أم منغو 4 كفل هاجرات بناي اوانو أتصواوعم إرترا حرر شوا أديس أبان زتقبر الشامبيونا كلبات إثيوبيا كمون أودي كام حلافن إرتراويت غانتا تشيبوليني أب ستقبر وددر أب شامبيونا إثيوبيا سالساي درجام أب أودي كام حلافن ناي مولو إثيوبيا شامبيونا بمخان تعويتهم
ጋንታ ቺፖሊኒ ብተኸታታሊ ማለት ኣብ 1985 ዓመተ ምህረት 1986 ዓመተ ምህረት ከምኡውን ንሳልሳይ ግዚኣ ኣማኒኤል ኣብ ዘለዋ ጋንታ ብ1987 ዓመተ ምህረት ሻምፒዮና ኣውዲቕካ ምሕላፍ ብምዃን እታ ንልዕሊ 26 ዓመት ዝዞረት ዋንጫ ኣውዲቕካ ምሕላፍ ኢትዮጵያ ኣብ ታሪኻ ንመጀመርያ ግዜ ንሰለስተ ግዜ ብተኸታታሊ ብምዕዋት ነታ ዋንጫ ንሓዋር ወሲዳ ናብ ኤርትራ ብዓወት ተመልሰት። ብቃት ጋንታ ቺፖሊኒ ኣብ ሻምፒዮና ክለባት ኢትዮጵያ የዘውድ ዋንጫ ኣብዚ እዋን እዚ ቺፖሊኒ ብቕዓታ ከም ክለብ ዘመስከረትሉ ኤርትራውያን ተፃወቲ ብቕዓቶም ዘመስከርሉ እዋን እዩ ነይሩ። እዚ ድማ ሓደ ካብቲ ዝሕብን ታሪክ ጋንታ ቺፖሊንን ኣማኒኤል ኣቴን እዩ። ኣብቲ ዝተገብረ ፀወታታት ካብቶም ዓበይቲ ጋዜጠኛታት ኢትዮጵያ ዝነበረ ደምሴ ዳምጠው ከምዚ እናበለ የመጉሶም ነይሩ። ንምስክና ካሕሳይ አንበሳ እኛ አንበሳ አንለውም ቀጭኔ ነው የምንለው። አማኑኤል ኢያሱ ድማ አማኑኤል ኢያሱ ይባላል፣ ገና ወጣት ልጅ ነው፣ ወንዝ የሚያሻግር ምን ያለው ለብሔራዊ ቡድናችን አስፈላጊ ነው እናበለ ይጽሕፍን ይዛረብን ነይሩ። ምፍናው ጋንታ ቺፖሊኒ ካብ ኢትዮጵያ ምምላስ አስመራን ድሕሪ ዕውት ዓመት እዚ ጋንታ ቺፖሊኒ ኣብ አዲስ አበባ ብዝነበሩ ደገፍታን ኤርትራውያን ዓቢ ናይ መፋነዊ ግብጃ ኣብ ብሉ ናይል ሆቴል ብምግባር ሓጎሶም ገሊፆምላ። ንሓደ ሰሙን ኣብ ድሬዳዋ ኢትዮጵያ ዕረፍቲ ድሕሪ ሙሳዳ ናብ ኣስመራ ገፃ ዓውት ሒዛ ኣምርሐት። ኣብ ኣስመራ ድማ ብደገፍትን ፈተውትን ጋንታ ቺፖሊኒ ድሙቕ ኣቀባብላ ተገብረላ። ኣብ መወዳእታ ካብዚ ናይ ቺፖሊኒ ከወፃና ንኣማኑኤል ኢያሱ ዓቴ ምስ ጋንታ ቺፖሊኒ ዘለዎ ርክብን ታሪኽን ከመይ ትገልጾ ኢለ ምስ ሓተትኩም ጋንታ ቺፖሊኒ ኣዝየ ዝፈትዋ ነጥበ መቐይሮ ናይ ህይወተይን ናይ ስፖርት ታሪኸይን ዝቐየረት ምስ ህይወተይ ምትእስሳር ዘለዋ ኣዝየ ዝፈትዋ ጋንታ እያ ከም ዝበለኒ ኣብዚ ከስምረሉ ይደሊ። ጻውዒት ኣማኑኤል ኢያሱ ካብ ሃገራዊት ጋንታ ኢትዮጵያ ከመይ ነበረ? ድሕሪ ምምላስ ኣማኑኤል ናብ ኤርትራ ምስ ምፅምባር ጋንታ ቺፖሊኒ ኣማኑኤል ኣብ ኣስመራ ንኣሳት 2 ወርሒ ምስ ተፃወተ ካብ ሃገራዊ ፌደሬሽን ኩዕሶ እግሪ ኢትዮጵያ ምስ ሃገራዊት ጋንታ ኢትዮጵያ ክፃወት ተመሪፁ ከም ዘሎን ምስ ሃገራዊት ጋንታ ኢትዮጵያ ክፅምበር ምዃኑን ናይ ኣየር ቲኬት ተሰዲድሉ ጉዕዞ ናብ ኣዲስ ኣበባ ምብጋስ ኮነ። ወላ እኳ በቲ ዝተረኸበ ኣጋጣሚ ዝተረኸበ ዕድልን ሕጉስ እንተነበረ በቲ ሓደ እዋን ድማ ተምሃራይ 11 ክፍሊ ብምንባሩ ንዘጋጥም ኩነታት ቀጻልነት ናይ ኩነታት እውን ትምህርቱ ከይጎናደብ ክጠራጠር እንከሎም በቲ ካልእ መልክዑ ድማ ነቶም ብስሞም ጥራሕ ዝፈልጦም ተፃዋቲ ሃገራዊት ጋንታ ኢትዮጵያ ክፃወት ዕድል ምርካቡ ድማ ተሓጒሱ በቲ ሓደ ዓቕሙ ዝግምግመሉን ጽቡቕ ኣጋጣሚ ክኸውን ከሎ በቲ ካልእ ድማ ዝህሉ ብድሆታት ንምግምጋሙን ንምርግጋጽ ድማ ኩሉ ዝከኣሉ ክገብር ከም ዘለዎ ንነብሱ ኣእሚኑ ጉዕዞ ናብ ኣዲስ ኣበባ ኮነ። ምፅምባር ኣማኑኤል ናብ ሃገራዊት ጋንታ ኢትዮጵያ ኣብታ እዋን ዝነበረት ሃገራዊት ጋንታ ኢትዮጵያ ጽቡቕ ኣቃውማ ዝነበራ ሃገራዊት ጋንታ እያ ነይራ። ኣብዛ ጋንታ እውን እንተኾነ ኣብ ላዕሊ ከም ዝገለጽኮ ኤርትራውያን ተፃወቲ ምስ ጋንታ ኣቐዲሞም ተጸንቢሮም ጸኒሖም እዮም። እዚ ማለት ዓቴ ናይ ፈለማ ኤርትራዊ ምስ ሃገራዊት ጋንታ ኢትዮጵያ ተፃወተ ኣይገብሮን እዩ። ዓቴ ኣዲስ ኣበባ ብድሕሪ ምእታው ዓባይ ሃገራዊት ጋንታ ኢትዮጵያ ንልምምድ ኣብ ሩስያ ልምምድ ክትገብር ከይዳ ጸኒሐቶም። ስለዚ ኣማኑኤል ኢያሱ ምስታ 3 ኤርትራውያን ተፃወቲ በረኸት ዘሚካኤል፣ መሓሪ ፍስሃየ ካብ ኤልፓ ከምኡን ኤርትራዊ ተፃዋታይ ግርማ ኣብርሃ ኣቐዲሙ ኣብ ኢትዮጵያ ክፅምበር ጸንሐ ሓቂፉ ኣብ 4 ኪሎ ናይ ስፖርት ማእከል ልምምዳታት ገብር ዝነበረት ካልእቲ ጋንታ ሃገራዊት ኢትዮጵያ ተጸንበረ። ኣብዚ ከይተጠቕሰ ክሓልፍ ዘይብሉም ኣቐዲሞም ምስ ካልእቲ ጋንታ ሃገራዊት ኢትዮጵያ ዝጸንሑም በረኸት ዘሚካኤልን መሓሪ ፍስሃየ ጸሪራን ንኣማኑኤል ኢያሱ ዓቴ ጽቡቕ ከም ዝተቐበልዎን ከም ዘተባብዕዎን ንሳቶም ኣብኡ ብምጽንሖም ድማ ዝያዳ ፍናን ከም ዝገበረ ኣማኑኤል ኣብ ዕላሉ ገሊጹለይ። ምፅምባር ምስ ዓባይ ሃገራዊት ጋንታ ኢትዮጵያ ድሕሪ ምምላስ ሃገራዊት ጋንታ ኢትዮጵያ ካብ ሩስያ ኣማኑኤል ምስ ብጾቱ ናብ ዛጋንታ ተጸንበረ። ዛጋንታ ቀንዲ መደባታ ኣብ ናዝሬት ብምንባሩ ጉዕዞ ንናዝሬት ኮነ። እታ ካብ ልምምድ ናይ ሩስያ ንኢትዮጵያ ዝተመልሰት ጋንታ ኣቐዲሞም ምስ ሃገራዊት ጋንታ ኢትዮጵያ ዝተጸንበሩ ተፃወቲ ጋንታ ቺፖሊኒ ንኤርትራዊ ነጋሽ ተኽሊትን ሓላው ልዳት ደሳለኝ ተኽለ ገርግሽን ነይሮሞም።
ዝድማ ደሳለኝ ነጋሽን አማኑኤልን ደቂ ሓንቲ ጋንታ ማለት ምስ ጋንታ ቺፖሊኒ ይጻወቱ ስለዝነበሩ ንአማኑኤል ዝያዳ ሞራል ከም ዝወሰኸሉ ኣዕሊልን ነይሩ። ጉዕዞ ናዝሬትን ንምፅራይ ሃገራዊት ጋንታ ኢትዮጵያን ከመይ ነበረ? እዛ በሰለስተ አሰልጠንቲ ማለት አቶ አባይነህ ተሾመ፣ አቶ ካሳሁን ተካ፣ ጀርመናዊ ክላርክስ 36 ተጻዋቲ ዝሓዘት ሃገራዊት ጋንታ ኢትዮጵያ ኣብ ናዝሬት ምፅራያታ ጀመረት። ኣብዚ ዝግበር ዝነበረ ምፅራይ አማኑኤል ኢያሱ ገና ወዲ 19 ዓመት ዝነኣሰ ተጻዋታይ ብምንባሩ ምናልባት ምስቶም ዝሰናበቱ ተጻዋቲ ከይከውን ስጋት ይሓድሮ ከም ዝነበረ ኣዘንቲዩ ይለይ። መስርሕ ምፅራይን ምስንባትን ተጻዋትን ኣብቲ ኣብ ዝተገብረ ጽጹዕ ንመጻሪ ናይ መጀመርያ ምፅራይ መሓሪ ፍሳሐየ ጸሪራ ግርማ ኣብርሃ ክሰናበቱን ከሎም ቀጺሉ ኣብ ካልኣይ እብሪ ኣብ ዝተገብረ ምፅራይ ድማ በረኸት ዘሚካኤል ተሰናቢቶም። ኣብ ናይ መወዳእታ መጻሪ ካብ ትጽቢት ኩሉ ሰብ ወጻኢ ደሳለኝ ገብረ ገርግሽ ካብ ሃገራዊት ጋንታ ኢትዮጵያ ተሰናቢቶም። ደሳለኝ ገብረ ገርግሽ ካብቶም ብቐዋምነት ክስለፉ ትጽቢት ክግበረሉ ዝጸንሐ ሓያል ሓላዊ ጋንታ ቺፖሊኒ እዩ ነይሮም። አባይ ሃገራዊት ጋንታ ኢትዮጵያ እዛ 22 ተጻዋቲ መሪፃ ምፅራያ ዝወደአት ሃገራዊት ጋንታ ኢትዮጵያ ክልተ ኤርትራውያን ተጻዋቲ ማለት ነጋሽ ተኽሊትን አማኑኤል ኢያሱን ሒዛ ናይ መጀመርያ ናይ ምሕዝነት ፀወታ ምስ ሩስያ ኣካየደት። ኣብዚ ናይ መጀመርያ ፀወታ ድማ አማኑኤል ኢያሱ ኣይተጻወተን ማለት አውት ኦፍ ቤንች። ኣብ ካልኣይ ፀወታ ግን ከም ተቐያሩ ሪዘርቫ ኮይኑ ተመዝጊቡን ኣትዩም። ኣብዚ ፀወታ እዚ ኣብ የማናይ መስመር ምክልኻል ብልምዲ ኣብ ቁፅሪ 2 ዝፃወት ዝነበረ ተኸላኻላይ ሃገራዊት ጋንታ ኢትዮጵያ ከሪም ተቐይሩ ቁፅሪ 13 ማልያ ወዲዩ ተኸዲኑ ናይ መጀመርያ ኢንተርናሽናል ፀወቱ ኣብ ከተማ ኣዲስ ኣበባ ተፃዊቶም። ካብዚ ቀፂሉ ድማ ኣብቲ 3 ተኸታታሊ ፀወታታት ማለት ምስ ሃገራዊት ጋንታ ሩስያ ኣብ ዝተገብረ ናይ ምሕዝነት ፀወታ ብቐዋምነት ክስለፍ ጀሚሩ። ብቕዓት አማኑኤል ምስ ሃገራዊት ጋንታ ኢትዮጵያ መቸም ኣብ ባህሪ ኤርትራውያን ነፍስና ናይ ባዕልና ናይ ምንኣድ ምግላፅን ባህርያት ኣይፀናሐናን። ኣብ ባህልና ከም ትዕቢት ኣንነት እዩ ዝቑፅር። ይግዳስ ከም ግዳ ሓቂ ብዛዕባ ዓቕምኻ ሓቂ እንተተዛረብካውን ፀገም ዘለዎ ኣይኮነን። ብዝኾነ ንብቕዓት አማኑኤል ዝምልከት ንገለ መጻወቱን ደገፍቱን ዝነበሩ ሓቲተ ከም ዝኽብሉ ይገልጽዎም። አማኑኤል ሙሉእ ቁመና ስነ ስርዓት ዘለዎም ልዑል ናይ ምምራሕ ዓቕሚ ዝውንንን ብቃላት ክትገልጾ ትኽእል ተጻዋታይ ኣይኮነን ክብል ኣስሚሮምሉ። ከምኡውን ኣብቲ ዝግበር ዝነበረ ፀወታ ኣብቲ ብህቡብ ጋዜጠኛ ዳምሴ ዳምጠው ቀጻሊ ዝደጋገም ዝነበረ ቃላት ቁጥር 13 የት ነበር? አማኑኤል አንበሳ ገና ወጣት ነው። ወንዝ የማሻገር ምት ያለው ለይትን መዓልትን ክዛረብ እንከሎ ተራ ጋዜጠኛ ደምጤ ዳምሶ ብዙሕ ከም ዝነበረ አማኑኤል ብቃላቱ የዘንቱም። ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን